ናይዛ ቻነለይ ከመይ ቀኒኹም? ምሳኹም ዘለኹ እልልታ እየ። እንኳዕ ደሓን መጻኹም ናብ ኤሉ ላይፍ ስታይል ቻነል። ሎማዓንቲ ከዓኒ መልሲ ናይታ ዝሓለፈት ቪድዮ ርኢኹማ ተሊኹም፣ እዚ ናይ ካናዳ ቤነፊት ክልተ ኣፕሊኬሽን ወፂአን ከም ዘለዋ፣ ብኸመይ ኣበይ ክንረኽበን ከም ንኽእል ሓቢረኩም ነይረ። ስለዚ ብዙሕታት ኣብ ኮመንትን ዋላ ብውሽጢ ዝረኸብኩም ሰባት ኣለኹም፣ ብዙሕ ሕቶታት ስለ ዘሎ፣ ስለዚ ቪድዮ ገይረ ክምልሰልኩም ስለ ዘለኹ በብሓደ ኣይመለስኩልኩምን። ስለዚ ሕጂ ክምልሰልኩም እየ። ክሳብ መወዳእታ ናይዛ ቪድዮ ከዓኒ ተኸታተሉኒ ኢኹም። ቅድሚኡ ግን፣ ከመይ ጌርኩም ኣፕላይ ከም ትገብሩ ኣብቲ ኣካውንት ኣትየ ኣብቲ ናተይ ከርእየኩም እየ። ስለዚ ቅድሚ ናብኡ ምኻደይ ኣነ ኣብ ናይ መንግስቲ ካናዳ ይኹን ዋላ ምስ CRA ምስ መንግስቲ ዘራኽብ ስራሕ ወይ ስራሕ ምስኦም ኣይሰርሕን እየ ወይ ስራሕ ኣይኮነን። እዚ ኢንፎርሜሽን እዚ ኣነ ብኻልእ ሰብ ስለ ዝሰማዕኩዎ፣ ካብ ሓበሻ ወይ ካብ ዝኾነ ነገር ኣይሰማዕኩዎን፣ ካብ ኢንተርነት እየ ሰሚዐ፣ ካብ ኣብ ቲክቶክ ሓደ ኣሎ ካናዳዊ ዝከታተሎ፣ ከምኡ ኢንፎርሜሽን እንደምፅእ ካብኡ ሰሚዐዮ። እቲ ኣካውንት ስለ ዝነበረኒ ከዓኒ ከፊተ እቲ በነፊት ክረኽቦ ክኢለ ማለት እዩ። ስለዚ ክልተ ሰለስተ ሰባት ከምቲ ዝበልኩም ኣብታ ቪድዮ ሳ፣ ሓቲተ ኣይፈለጥናን ስለ ዝበሉኒ፣ ኦኬ፣ ኣትሊስት ሓደ ሰብ ከማን ከይፈለጠ ጸኒሑ ክፈልጥ ስለ ድኽእል ብምባል ከኣ እንታ ቪድዮ ሰሪሐያ። ስለዚ ዝኾነ ምትሕሓዝ ናይ ስርሐይ ምትሕሓዝ ገለ ኣይኮነን። ዲቴይል ኣቲኹም እውን ከምዚ ከምዚ ንምንታይ ከምዚ ትብልና መጀመርያ CRA እንታይ እዩ ገለገለ ዝበልኩምኒ፣ CRA ኩሉ ሰብ ይፈልጦ እዩ ብምባል እየ፣ ኣነ ስለ ዝፈለጥኮ ወይ፣ ማለት ኩሉ ሰብሲ ይፈልጦ እዩ ዝብል ግምት እዩ ነይሩኒ ማለት እዩ። CRA ማለት ከዓኒ ብሓፂሩ እምበር ካናዳ ሬቬኒ ኤጀንሲ እዩ። ስለዚ እዚ ከዓኒ ኣብ ኦንላይን ኖርማል ኣብ ጉግል ወይ ኣብ ክሮም ኣቲኹም፣ ከምዚ ሬጅስተር ጌርኩም ምስ ኣካውንት ክትከፍቱ ትኽእሉ ኢኹም። ዝኾነ ሰብ ኣብ ካናዳ ዘሎ ክኸፍት እኽእል እዩ ማለት እዩ። ታክስ ዝመልእ ሰብሲ ክኸፍት ይኽእል እዩ። ናይ ቆልዑት ብኡ እንድሕር ደኣ ቆልዑት ኣለኩም ኮይኑ ናይ ቆልዑትኩም ገለ መሊኹም ኩሉ ከመይ መፀኩም እንታይ እንታይ ኣሎ ኩሉ ትከታተሉ እዩ። ዝኾነ ኢንፎርሜሽን ከምዚ ኣፕሊኬሽን ክመፅእ ከሎ ከዓ ሓደ ሓደ ግዜ ከዓኒ ኣብ CRA ስለ ዝሰድዎ ከምኡ ከዓኒ ክትጥቀሙ ትኽእሉ ማለት። ስለዚ፣ ኣነ ኣከፋፍታ ክርእየኩም ኣይክእልን እየ። ቅድሚ 3-4 ዓመት እየ ከፊተ እቲ ኣካውንት። ብዙሕ ኣይዝክሮን እየ፣ ከም ዝበልኩም ስርሐይ እውን ኣይኮነን። ስለዚ ባዕልኹም ሰባት ሓቲትኩም ዲኹም ዋላ ኣብ ዩቲዩብ ኣቲኹም how to open CRA account እንድሕር ኢልኩም ክትረኽቡ ኢኹም፣ ብኸምኡ ክፈትዎ ኢኹም። ሎማዓንቲ ግን ብከምቲ ሕቶኹም መሰረት ከመይ ጌርኩም ኣፕላይ ከም ትገብሩ ወይ እቲ ኣፕሊኬሽን እንታይ ከም ዝመስል ኣብቲ ኣካውንት ናተይ ኣትየ ከርእየኩም እየ፣ ናብኡ ከብለኩም። ሕጂ፣ ኦኬ፣ ጉግል ክጥቀም እየ ኣነ። ክሮም እውን ክትጥቀሙ ትኽእሉ ኢኹም። ኣነ ሕጂ ስለ እቲ ኣካውንት ስለ ዘለኒ፣ CRA ሎግኢን እየ ዝብል ነይረ፣ ወይ ከዓኒ ካናዳ ሬቬኒ ኤጀንሲ ሎግኢን እየ ዝብላ ነይረ። ብሓፂሩ CRA ሎግኢን እየ ዝብል ፅሕፍ ነይረ ብጉግል ማለት እዩ። ሎማዓንቲ ንዓኹም ከርእየኩም ግን www.canada.ca ክንብል ኢና። እንድሕር ደኣ ቅልጥፍ ቅልጥፍ ዝብል ኣልየ ወይ ገለ፣ ጠጠው እንዳበልኩም ዋላ ክትከፍቱ ከለኹም CRA ብከምዚ ኢኹም ትኸፍቱ። ስለዚ እንዳረኣኹም ኪዱ ከርእየኩም እየ ኣበይ ሬጅስተር ከም ትገብሩ ማለት። ሕጂ ፍሬንች ኦር ኢንግሊሽ ትብለንላ፣ ኢንግሊሽ ክብላ እየ። ሕጂ sign in to an account ትብል ዘላ ኣብኣ ክጥውቕ እየ። ድሕሪኡ ከዓኒ CRA ማይ ኣካውንት ትብል ዘላ ኣብኣ ክጥውቕ እየ። ኦኬ፣ ሕጂ፣ ትርእይዎ ኣለኹም CRA ሳይን ኢን ዝብል ዘሎ CRA ሬጅስተር። ሕጂ ኣነ ኣካውንት ስለ ዘለኒ CRA ሳይን ኢን እየ ክብላ። እቶም ዘይብልኩም CRA ሬጅስተር ኢልኩም ኣብኡ ምስ ጠወቅኩም እቲ ስቴፕ ባይ ስቴፕ ክወስደኩም እዩ። ኣብዚ ከንሳይ ግበሩ ምሉእ እንዳበለ ክወስደኩም ሶሻል እተን ዝዝክረን ኣነ ግን ሶሻል ኢንሹራንስ ናምበርን፣ ናይ ታክስ ዝመልኣኹምሉ እቲ ወረቐት ኩሉ ከድልየኩም እዩ። ምኽንያቱ ኣብ ከምዚ ከምዚ ዘሎ ላይን እቲ ኣማውንት ኦፍ ማኒ ከምዚ ግበሩ ኣቐምጥ፣ ፀሓፎ ገለ ዝብል ኣለዎ። ስለዚ፣ ከምኡ ክትቅርቡ ኣለኩም። ግዜ ከዓኒ፣ እንድሕር ድንጉይ ኢልካ፣ ኣይ ቲንክ ግዜ ኣለዎ ይዝክሮ። ኣነ ሓደ፣ እንዳኸፈትናዮ ከለና ተዓፂና ነይሩ። ከምዚ ታይም ኣውት ዝብሉኻ ማለት እዩ። ሕጂ፣ ብሓፈሽኡ ከምዚ ግዜ ጌርኩም፣ ኩሉ ነገር ኣዳሊኹም ክፈትዎ ማለት እዩ። ጀምርዎ። ስለዚ ኣብዚኣ ሳይን ኢን ትብል ዘላ ሳይን ኢን ክብል እየ። ሕጂ ክምለሰኩም እየ። እዚ እቲ ፓስወርድ ዩዘር ኣይዲ ፅሒፈ። ሕጂ ትርእይዎ ኣለኹም ተመሊሰኩም፣ ምክንያቱ ኣብ ካሜራ ክቐድሖ ይደለኹን። እቲ ክኸፍቶ ከለኹ ሳይን ኢን ክብል ከለኹ ጀስት ሳይን ኢን ጥራይ ኢለያ። ሳይን ኢን ኢለያ፣ ፓስወርድ ዩዘር ኣይዲ እትየ። ድሕሪኡ ናብ ዝመፅእ ኣለኹ ማለት እዩ። ሕጂ መጀመርያ ክፍት ምስ ኣበልናዮ እቲ ኣካውንትና፣ እቶም ኣካውንት ዘለኩም ትፈልጥዎ ኢኹም። ስለዚ ከምዚ እዩ ኣብቲ ቅድሚት እዩ ዝፀንሓና። ትርእይዎ ኣለኹም ኦቨርቪው ዝብል፣ ኣፕላይ ፎር ኒው ካናዳ ደንታል ቤነፊት፣ እታ ቀዳመይቲ ማለት እዩ። እታ ካልኣይቲ ከዓኒ ኣፕላይ ፎር ዋን ታይም ቶፕ ኣፕ ቱ ዘ ካናዳን ሃውስ ቤነፊት ትብል ዘላ። ኣብ ቅድሚት እየን ዝፀንሓ፣ ዋላ ሓደ ኣይስእንዎን ኢኹም። ኣብቲ ኣበይና ክንረኽቦ ገለመለ ዝብል ብዙሕ ሕቶታት መፂኒ ነይሩ። ስለዚ ኣብ ቅድሚት እዩ ዘሎ፣ ዋላ ሓደ ክስታይ የብሉን። ከምዚ ኮምፕሊኬትድ ኣይኮነን ማለት እየ። ሕጂ እዛ ናይ መጀመርያ እዛ ናይ ቆልዑት ክነግረኩም። ስለዚ you can apply for Canada benefit, I mean dental benefit, you have children who are under 12 years old on December 1st, 2022, and they do not have access to private dental insurance plan, include employer provided ይብል ኣሎ። ስለዚ እንታይ ዝብል ዘሎ፣ ካብ 12 ዓመት ንታሕቲ ዘለውኹም ቆልዑት ካብ ዲሰምበር 1 2022 ጀሚሩ እቲ ኣፕሊኬሽን ሽዑ እዩ ተኸፊቱ፣ ኣፕላይ ክትገብሩ ከም ትኽእሉ፣ ግን ፕራይቨት ኢንሹራንስ ዘይብሎም ወይ ከምኡ እውን ናይ ኢምፕሎይ ናይ ስራሕ ኢንሹራንስ ዘይብሎም እዩ ዝብል ዘሎ። ስለዚ ሓንቲ ሕቶ ነይራ ኣብቲ ኮመንት ዝረኣኽዋ፣ ፕራይቨት ኢንሹራንስ ዘለዎም ዘለና ኣፌክት ገብረና ድዩ ኣፕላይ ገይረ ነይረ ዝበልካ ሓፍትና ወይ ሓውና፣ ከምዚ ኣብ ፅሑፍ ዘሎ ፕራይቨት ኢንሹራንስ ክህሉ የብሉን እዩ ዝብል ዘሎ። ስለዚ ነዚኣ ትመስል ማለት እዩ። እቲኦም ኢንሹራንስ ኣክሰስ ዘይብሉ ጥራይ እዩ ክስታይ ክገብር ድኽእል ይብል ኣሎ። ስለዚ ቀስ ኢልኩም በብሓደ ክተንብብዎ ትኽእሉ ኢኹም። ሕጂ ኩሉ ዲቴይልስ ኣይነግረኩም ወይ ኣይብሎን እየ ማለት እዩ። እቲ ቪድዮ ክነውሕ ስለ ድኽእል። ሕጂ እቲ ኢንካም ከ ክንደይ ይኸውን ኣለዎ? ንሎው ኢንካም ኣይኮነን እዚ ናይ ስኒ ናይ ቆልዑት። ስለዚ your adjust family net income under 90,000 ማለት እዩ። ናይ ታክስ ናይ 2021 ትሕቲ 90,000 ዘለኩም ኣታዊ ኣፕላይ ክትገብሩ ከም ትኽእሉ ይነግር ኣሎ። Your current፣ ኦኬ። ስለዚ ኣብዚ ኣፕላይ ናው ዝብል ዘሎ ኣብኡ ክንጥውቕ ኢና። ኣነ ኣይመልኦን እየ ሕጂ፣ ጀስት ከርእየኩም እየ እንታይ እንታይ ከም ዘድልየኩም። ግን ትርእይዎ ኣለኹም፣ ኢምፕሎይ እንድሕር ሰራሕተኛ ኮይንካ ወይ ሰብኣይ ክልቲኹም ሰራሕተኛ ተኮይንኩም ናይ ክልቲኹም ናይ ስራሕኩም ኢንፎርሜሽን ክተእትዉ ኢኹም። And then እንታይ ክትገብሩ ኢኹም? ነቶም ክልተ ወይ ሓደ ቆልዓ ተሊኩም ነቲ ቆልዓ ሓደ ስለ ዝኾነ እቲ ኦኬ ፀገም የብሉን። ክልተ ሰለስተ ተልዮምኩም ግን፣ ኣነ ሕጂ ሰለስተ እዮም ደቀይ፣ ግን ነቶም ክልተ ጥራይ ኣፕላይ ገይረሎም፣ ምክንያቱ ሓደ ቤቢ እዩ። ስለዚ ንመን ኣፕላይ ከም ትገብርሎም ዘለኹም ካብቶም ደቅኹም ሰሌክት ክትገብሩ ኢኹም ወይ ከዓ ክትመርፁ ኢኹም። ንኩሎም ተኮይኖም ኩሎም ትገብሮም፣ ክልተ ተኮይኖም ወይ ሓደ ተኮይኖም ከዓ ንሓደ ትገብሩ ማለት እዩ። ስለዚ ሳልሰይቲ ከዓ እንታይ ኣላ? Your children dental care professional name, address and telephone number። ከምቲ ዝበልኩም ኣብቲ ቪድዮ ቅድሚ ኣፕላይ ምግባርኩም ኣፖይንትመንት ክትሕዙ ኣለኩም ኢለኩም ነይረ። ስለዚ ቆፀራ ድሓስኩምሉ እቲ ኦፊስ ናቱ ኣድረሱ፣ ቴሌፎን ናምበር፣ ኩሉ ነገር እቲ ኢንፎርሜሽን ኣብታ ኣፕሊኬሽን ክትፅሕፍዋ ኢኹም። እታ ራብዐይቲ ከዓኒ the date or expect date your children እያ። ከምቲ ዝበልኩኹም ያ እቲ ዕለቱ፣ ወርሑ፣ ሰዓት ክንደይ ምዃኑ ትቆፀራ ክትፅሕፍዎ ኣለኩም ማለት እዩ። ስለዚ እቲ ክሳይና ዝመስል እቲ ኣፕሊኬሽን ኣብ ውሽጢ ምስ ኣተኹም ከምኡ ኢልኩም ክትመልዎ ትኽእሉ። Information about you children's you are applying ከም ትኽብለኩም ፅራሕ፣ ንመን ኣፕላይ ትገብሩ ኣለኹም፣ ነቶም ቆልዑት ማለት እዩ። ናይ ደንታል ኣፖይንትመንት እቲ ቆፀራ ዝሓዝኩምሉ ኦፊስ ስሙ፣ ኣድራሽኡ ማለት እዩ። ረቪ ጌርኩም ከዓኒ ወይ ርኢኹም ዝኾነ ጌጋ ከይህሉ ሳብሚት ትገብርዎ ማለት እዩ። ስለዚ እታ ኣፕሊኬሽን ናይ ቆልዑት ናይ ስኒ ማለት እዩ፣ ናይቶም ቆልዑት ናይ ትሕቲ 12 ዓመት ዘለዉ ነዚኣ ትመስል። ክንምለስ ኢና፣ ናብታ ናይ ገዛ ክንከይድ ኢና። ናይ ገዛ ከዓኒ ንህለትኩም apply for one time top up to the Canada housing benefit ትብል ኣላ። Have an adjusted family net income for 2021 of 35,000 or less for family or 20,000 or less for individual። ሕጂ 2021 ታክስ መላእና ክንከውን ኣለና። ፋሚሊ እንድሕር ኮይና ትሕቲ 35,000 ኣታዊና ካብ 35 ክሳብ ትሕቲኡ ማለት እዩ ዘሎ ኣፕላይ ክገብር ይኽእል እዩ። እንድሕር ደኣ ሲንግል ኮይንኩም ከዓኒ ካብ 20,000 ዘሎ ንታሕቲ ኣታዊ ዝነበረኩም ኣፕላይ ከም ትገብሩ እዩ ዝነግር ዘሎ። Spend at least 30% of their adjusted family net income on renting their principal residence in Canada in 2022። ስለዚ ኣትሊስት 30% ናይቲ ኢንካምኩም ትኸፍሉ፣ ነቲ ገዛ ክራይ ትኸፍልዎ ተኮይንኩም ኣብ 2022 ከምኡ ይብል ኣሎ ማለት እዩ። ስለዚ እታ ኣፕሊኬሽን ንከፍታ ኢና። ኦኬ፣ እዚኣ ኣፕላይ ናው ትብል ዘላ ኣብኣ ክትጥውቕ ኢና። ኦኬ፣ እንታይ ትብለኒ ኣሎ? ምክንያቱ ኦልሬዲ ኣፕላይ ስለ ዝገበርኩ እዛ ናይ ገዛ ክትከፍተለይ ናይ ደኖ እቲ ናይ ቆልዑት ተኸፊትለይ ከም ዝረኣኹሞ፣ እዚ ግን ክኽፈት ኣይከኣለን። እታ ኣፕሊኬሽን CRA has already received an application from you or spouse or a common law partner እብል ኣሎ። ስለዚ ኦልሬዲ ኣፕላይ ስለ ዝገበርኩ ሲ ወይ ንስኺ ወይ ሰብኣይኪ ወይ ዝኾነ ሰብ ኣፕላይ ስለ ዝገበርኩም እቲ ኣፕሊኬሽን ክኸፍቶ ከም ዘይክእል እነግረኒ ኣሎ ማለት እዩ። ግና ከምቲ ዝበልኩኹም ኣብቲ ቪድዮ ተቐዳሚቲ ዝበልኩኹም እቲ ናይ ገዛ ሲ ንእሽተይ እያ እታ ትምላእ። ከም ዝበልኩም እቲ ኢንካምኩም ካብ 35,000 ፋሚሊ ዝኾንኩም ንታሕቲ ዘሎ ተኮይኑ፣ ከምኡውን 20,000 ንታሕቲ ዘሎ ተኮይኑ፣ ሲንግል ተኮይንኩም ከዓኒ ኣፕላይ ክትገብሩ ትኽእሉ ኢኹም፣ ኢሊጂብል ክትኮኑ ትኽእሉ ኢኹም። እቲ ኣፕሊኬሽን ከዓኒ እተን ሕቶታት ከም ዝዝክረን እንተዘይረሲዐየን፣ መጀመርያ ኣድራሻኻ ኣበይ ትነብር ኣለኻ፣ ክንደይ ወርሒ ተቐሚጥካ ኣብቲ ገዛ፣ እንድሕር ደኣ ኣብ ክልተ ተፈላለየ፣ ኣብ 2022 ሲ ኣብ ክልተ ኣድራሻ እንድሕር ተቐሚጥካ፣ ክልቲኡ ኣድራሻ ክትፅሕፎ ትኽእል ኢኻ። ኣብቲ ሓደ ክንደይ ተቐሚጥካ፣ ኣብቲ ሓደ ክንደይ ተቐሚጥካ፣ ኣብ ዓመት ከ ክንደይ ከፊልካ፣ ብድምር ደሚርካ ዝኸፈልካዮ ከዓኒ ኣብ ዓመት ክንዲ ዝኸፊለ ከዓ ኢልካ ተቐምጦ ኢኻ ኣብኡ ይብል ኣሎ ማለት እዩ። ስለዚ ናይቲ ላንድሎርድ ወይ ከዓ ናይቲ ዋና ገዛኻ ስም ከምኡ እውን ቴሌፎን ፀሓፍ እዩ ዝብል። በቃ ካልእ የብላን። ኣነ እተን ዝክረን እዚአን እተን ሕቶታት። ስለዚ እቲ ኣፕሊኬሽን ነዚ ይመስል ክብለኩም ይደሊ። ናይ ቆልዓን ናይ ገዛ ክራይን ኣብ ቅድሚት እዩ ዘሎ ትሪእዎ ኣለኹም። ዋላ ሓደ ኣይከትኩን። ሎግኢን ኢለ ኦቨርቪው ዝብል ዘሎ ኣብታ ቅድሚት እያ ዘላ። ስለዚ ሳይን ኢን ክንብል ኢና። ኣይ ሚን ሳይን ኣውት ገይረ ኣለኹ። ተረዲእኩም ዶ? ተስፋ ይገብር ንእሽተይ፣ ማለት መግለፂ፣ እቲ መግለፂ ክህቦ ዝፀናሕኩ ንእሽተይ በርሂሉ ተስፋ ይገብር። እቲ ናይ ገዛ እኳ ከምቲ ዝነገርኩኹም ክኽፈተለይ ኣይከኣለን፣ ግን ከምተን ዝነገርኩኹም ሓፀርቲ እየን እተን ሕቶታት። ኣይ ሆፕ ከዓኒ መሊሰልኩም ክኸውን ተስፋ ይገብር። ብዙሓት ሰባት ናይ ገዛ ርኢና፣ እታ ናይ ገዛ ርኢና፣ እታ ናይ ገዛ ተትርኢና ዝበልኩምኒ፣ እታ ኣፕሊኬሽን ክትክፈተለይ ኣይከኣለትን። ግን ብዝከኣለኒ መጠን ኣብቲ ኣካውንት ስለ ዘሎ፣ ኣካውንትኩም እንድሕር ከፊትኩም ወይ ከዓኒ ዝኸፈትኩሞ ተሊኹም ከፊትኩም ረእይዎ። እቲ ዘሎ፣ እቲ ከም ዝበልኩም ዝፀናሕኩም ኣንቢብኩም ክትርእይዎ ትኽእሉ ኢኹም። እንታይ እንታይ ይብላ ኣሎ፣ ንመን ይምልከት፣ ንመን ኣይምልከትን ክትርእይዎ ትኽእሉ ኢኹም። ስለዚ ኣይ ሆፕ ኩሉ ነገር ገሊፀ ክኸውን፣ ወይ እውን እቲ ክበርሃልኩም ዝደለኹሞ ከዓኒ በርሂልኩም ክኸውን ከዓ ተስፋ ይገብር። ስለዚ ተወሳኺ ክበርሃልኩም ዝደለኹሞ፣ ሕጂ እውን ያ ተወሳኺ ክበርሃልኩም ዝደለኹሞ ሕቶታት እንድሕር ኣሎ ኮይኑ ኣብ ኮመንት ፀሓፉለይ ኢኹም። ብዝከኣለኒ ዝፈልጦ ተኮይነ ፅቡቅ፣ ዘይፈልጦ ተኮይነ ኣይፈልጦን እየ ክብለኩም እየ። ዝፈልጦ ተኮይነ ከዓኒ እታ ዝፈልጣ ሸር ክገብር ናባኹም ድሕር ኣይብልን እየ ማለት እዩ፣ ከምቲ ኩሉ ግዜ ዝብሎ። ስለዚ እዛ ቪድዮ ናብ ብዙሓት ሰባት ሸር በልዋ ኢኹም። ከም ዝበልኩኹም እቲ ኣካውንት እንታይ ይመስል፣ እቲ ኣፕሊኬሽን እንታይ ይመስል ንኽርእይዎ እቶም ሰባት፣ ከምኡ እውን ከምቲ ዝበልኩኹም እቲ ናይ CRA ኣካውንት ግድን ግድን ክፈትዎ ማለት እቶም ዘይብልኩም ማለት እዩ። ምክንያቱ ከምዚታት ክመፅእ ከሎ ካብ እቲ በነፊት ሓደ ይሓልፈና ኣሎ ማለት እዩ። እቲ ማለት ከይፈለጥና ሲ ንኩሉ ሰብ ክወሃብ ከሎ እቲ በነፊት ሲ፣ ብዙሓት ሰባት እውን ሉዝ ዝገብሩ ወይ ማለት ከይፈለጥዎ ይሓልፎም ኣሎ። ስለዚ እቶም ዘይብልኩም ግድን ክፈትዎ፣ ንሰባት ሓግዙና ኢልኩም ዲኹም ወይ ኣብ ዩቲዩብ እንዳረኣኹም ዲኹም ቀስ ኢልኩም ክፈትዎ። እቶም ዘለኩም ከዓኒ ከምዚ ሳይን ኢን ጌርኩም እንዳረኣኹም ምክትታል ኣይትሕመቁ። ዝኾነ ነገር ኣብኡ ክሰዱ ስለ ዝኽእሉ ዝኾነ ኢንፎርሜሽን ምክትታል ከዓኒ ኩላህና ኣይንሕመቕ ማለት እዩ፣ ካባይ ኣትሒዝካ። ስለዚ ነዚኣ ክብለኩም ደሊ ናይ ሎማዓንቲ መደበይ ኣብዚ ኣኽለኒ። ክሳብ ብካልእ ቪድዮ፣ ብካልእ መደብ ወይ ከዓኒ ሒዘልኩም ክሳብ ዝመፅእ፣ ተሰናይ ንዓኹም። ሜሪ ክሪስማስ ኤንድ ሃፒ ኒው ይር ከዓኒ፣ ብሩኽ መዓልቲ።